ከመይ ትቕንዩ ክቡራት ተኸታተልቲ መደብና? እንኳዕ ብደሓን መጻኹም። ብምቕጻል ኣብዛ ናይ ሎማዓንቲ ሓጻር ቪድዮና ከመይ ጌርና ሓደ ትኽክል ዝኾነ ቪድዮ ሲኮንስ ወይ ከዓ ነቲ ድምፅናን ነቲ ስእልናን ሓቒፉ ዝሰርሕ ሴቲንግ ከመይ ጌርና እቲ ትኽክል ዝኾነ ንሰርሕ ዝብል ኣርእስቲ ክኸውን እዩ። ሰናይ ምክትታል። ሕራይ እምበኣር ከምቲ ልሙድ ኣዶብ ፕሪምየር ምስ ከፈትናያ ናብ ከምዚ ገጽ እዩ ክወስደና። ስለዚ ከም መጀመርታ ኒው ፕሮጀክት ኢልና እቲ ናትና ፕሮጀክት ንጅምሮ ማለት እዩ። ምጀመርናዮ ከምዚ ክመፀና እዩ። ስለዚ እቲ ናትና ፕሮጀክት ዝኾነ ስም ሂብና፣ እቲ ካልእ ከም ዘለዎ ገዲፍና ኦኬ ንብሎ ማለት እዩ። ኦኬ ምስ በልናዮ ናብ ከምዚ ገጽ እዩ ክወስደና። ስለዚ ከም መጀመርታ እቲ ናትና ሲኮንስ እቲ ቪድዮናን ድምፅናን ዝሰርሕ ክንሰርሕ ተደሊና፣ ፋይል ከይድና ኒው ኢልና ሲኮንስ ንብላ። ሲኮንስ ምስ በልና ናብ ከምዚ ገጽ እዩ ክወስደና። ስለዚ እዚ ኣቬለብል ፕሪሰትስ ዝብለና ዘሎ እቲ ባዕሉ ምስኡ ድመጽእ ማለት እዩ። ስለዚ ንሕና ደሊና ዘለና ግን ባዕልና ዝሰራሕናዮ ምስቲ ቪድዮና ዝኸይድ ከይዳራብሸና ስለ ዝደለና ነዚ ከም ዘለዎ ገዲፍና ኣብዛ ሴቲንግ ንኸይድ። ኣብ ሴቲንግ ምስ ከድና እቲ ኤዲቲንግ ሞድ ንሪኦ እንተህር ኣሊና DV Poly ዝብል ዘሎ። ስለዚ ንሕና ደሊና ዘለና እቲ ካስትም ዝበሃል ወይ ከዓ እቲ ባዕልና ክንሰርሖ ደሊና ስለ ዘለና ካስትም ንብላ። እቲ ታይም ቤዝ ኩሉ ግዜ 24 ጽቡቕ እዩ፣ 23.7 እውን 6 እውን ጽቡቕ እዩ። ስለዚ ሓደ ካብዚኦም ክልቲኦም ክንጥቀም ንኽእል ኢና። መብዛሕትኡን ቪድዮ ካሜራ ድመልኣ ግን እዚ 23.976 እዩ። ስለዚ ነዚ ክንጥቀመሉ ንኽእል ኢና። ሓደ ካብኦም 23 ወይ ከዓ እዚ 24። ብምቕጻል እቲ ፍሬም ሳይዝ እቲ ፉል HD ዝበሃል እዩ። ስለዚ 1920 ብ1080 ማለት እዩ። እቲ ፒክሰል ኣስፔክት ሬሽዮ ዝብለና ዘሎ ኩሉ ግዜ ኣብ ስኩዌር ፒክሰል ክኸውን ኣለዎ። እቲ ፊልድስ ዝብለና ዘሎ ኣብ ፕሮግሬሲቭ ስካን ትብል ዘላ እታ ቀዳመይቲ ንዓ ንጥውቓ። እቲ ዲስፕሌይ ፎርማት ዝብለና ዘሎ ከዓ ኩሉ ግዜ እቲ 23.97 ፍሬምስ ፐር ሰከንድ ታይም ኮድ ዝብለና ዘሎ ከምኡ ንመርፆ። ስለዚ ነዚአን ኩሉ ግዜ እንድሕር ፉል HD ንሰርሕ ኣለና እዚአን ክንጥቀመሉ ኣለና። ብምቕጻል ኣብ ናይ ድምፂ ተኸይድና ከዓ እቲ ሳምፕል ሬት ዝብለና ዘሎ ኩሉ ግዜ እዚ 48,000 ሄርትዝ ዝብለና ዘሎ ንዑ ንገብሮ። ዲስፕሌይ ፎርማት ልክዕ ኣውዲዮ ሳምፕልስ። ኣብዛ ታሕቲ ትርእይዋ ተሊኹም ከዓ እቲ ቪድዮ ፕሪቪው ይብለና ኣሎ። እቲ ቪድዮ ፕሪቪው ማለት እቲ ንሕና ክንሰርሕ ከለና ጥራይ ኣብዚ ሶፍትዌር ክንሰርሕ ከለና ዝረኣየና ቪድዮ እቲ ፎርማት ናቱ እንታይ ክኾን ኣለዎ? እቲ ኣይፍሬም ኦንሊ MPG ዝብለና ዘሎ ንሱ እቲ ንውሓትን እቲ ቅጥነትን ከዓ ልክዕ ከምዛ ዘለዎ ጌርና ኣብዛ ሴቭ ፕሪሴት ንብላ። ሴቭ ፕሪሴት ምስ በልናያ ሽም ክንባ ኣለና መታን ከይንርስዖ። ስለዚ ንሕጂ 1920 ኢለ ብ1080፣ ብ1080 ኢለ እዚኣ ድሕና ኣንደርስኮር ክንገብር ኢና። ብ1080 ኢለ ሽዑ እቲ መታን ከይደናገር ከዓ 23.976 እዚ እቲ ፍሬምስ ፐር ሰከንድ ማለት እዩ ኢለ ሽም ክህባ እየ። ስለዚ ዲስክሪፕሽን ዘሎ ንኣብነት መርዓ ኢለ ጽሒፈ ኦኬ ተልዮ። ስለዚ በዚ ጸጋም ትሪእዎ ኣለኹም እቶም ፕሪሰትስ ይመጹ ኣለዉ እቶም ናይ ዓንተወይ። እታ ናተይ ከዓ ኣብ ታሕቲ ኣብ ካስትም ድብል 1920 ብ1080 እቲ ታይም ኮድ ከዓ እቲ ፍሬምስ ፐር ሰከንድ ከዓ 23.976 ኢሉ፣ ናቱ መመላእታ ከዓ ንህለኩም መርዓ ኢሉ ሰሪሕዎ ኣሎ ማለት እዩ። ስለዚ ኣብ ቪድዮ ዝሰርሐሉ ግዜ ኣብ ክንዲ ካብዚኦም ምምራፅ ወይ ኣብዚ ኣትየ ምዕራይ ዕሩይ እንድሕር ኣልዩ ነዚኣ ጠዊቐ ኦኬ ተልያ እቲ ፕሪሰት ይመፅእ ኣሎ። ካልኣይ ፕሪሰት እውን ክንሰርሕ ኢና። እዚ እቲ ፉል HD ዝብልና እዩ። እቲ ካልኣይ ፕሪሰት ከዓ ኣብ ሴቲንግ ከይድና ልክዕ ከምዛ ዘለዎ ተጠቂምና ኣብቲ ፍሬም ሳይዝ ግን እቲ 4K ዝበሃል ክንጥቀም ኢና። 4K ከዓ ልክዕ እዚ 1920 ብ1080 ብክልተ ድሕሪ ኣርቢሕናዮ ዳብል ናቱ ሳይዝ ማለት እዩ። ስለዚ እቲ 4K 3840 ብ2160 ማለት እዩ ይኸውን ኣሎ። እቲ ፒክስል ኣስፔክት ሬሽዮ ከም ዘለዎ ፒክስል ስኩዌር፣ ፊልድስ፣ ፕሮግረሲቭ ስካን፣ እቲ ዲስፕሌይ ፎርማት 23.76፣ ኣውዲዮ ሬት ከም ዘለዎ ገዲፍና ኣብዛ ሴቭ ፕሪሴት ንብላ። እታ ሴቭ ፕሪሴት ጠዊቕና 38 40 ብ2160 ኢለ መታን ከይደናግር 4K ኢለ ክፅሕፈሉ እየ። ገዛ ኣጥፊእኻ 4K። ሽዑ እቲ ታይም ኮድ ከዓ መታን ከይንደናገር 23.976 ኢለ ፅሒፈ መሊሰ ኣብቲ ታሕቲ ኣብ ዲስክሪፕሽን መርዓ ኢለ ፅሒፈ ንኣብነት እዩ። ኦኬ ቴሌዮ ከምታ ዓንተወይ ዝገበርኮ ኣብ ታሕቲ ይመፃለይ ማለት እዩ። ስለዚ እቲ ሲኮንስ ዝሰራሕኮ ሓደ እቲ ፉል HD ኣሎ፣ ብፉል HD ክሰርሕ ተደልየ፣ ሓደ ከዓ እቲ 4K ዝበሃል ኣሎ። ስለዚ ካብቶም ዘድልዩኒ መሪፀ ኦኬ ቴልያ ሲኮንስ ናተይ ተሰሪሑ ኣሎ ማለት እዩ። ስለዚ ብምቕፃል እቲ ናተይ ቪድዮ እንዳእተኹ ክሰርሕ ይኽእል እየ። እዚኣ ናይ ሲኮንስ ትምህርቲ ጥራያ ነይራ። ብከምዚ ጌርና ከዓ ሓደ ጥዑይ ዝኾነ ሲኮንስ ክንሰርሕ ንኽእል ኢና ማለት እዩ። ኣብ ቀጻሊ ብፍሉይ መደብ ዝበለ እስካብ ንራኸብ ሰሰናዩ። ብሩኽ ቅነ። Find it hard to not